ناينا جزي نمار نقحتنا يبرخ حمقنا خي سعر مهن بلا بلوت مستي فقر نجاتح نغيب مع داي نقادف لبون سترر سكون يلن كركو حك خونيو نبر يا نبر روحنا معدون فلان مامي ورقو منفس سقوم تاسقومي بسبرق ريخو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بغفل نمني بلبي لساني خبط حينا تفرون تغني. African leaders have been trying to address the critical issues of fertilizer. Illegal. The ouster is being led by a general and several of his officers who are the beneficiaries of, you guessed it, U.S. military. Country ready to join hands with Russia in the nuclear market is Sierra Leone. Watch is accusing paramilitary forces in Sudan of ethnic cleansing and You had work, you can't stay together. No. You can't be a beneficiary of my visa. If I get a sponsorship. أنا إيرتران وفر سلام زيوم نويانة الأخوة اللوم بعلم ويانة عقامي إم تجاري. So when we talk about national values underpinning legal reform, first we need حاسوس أنصار حزبو أنصار منغستو دوزويل بقصر صعبة اسمي دارانش سبوي كندي كل تغيلو كذا سلام تخطاتلتنا زي channel كما تخونوا صبوك تكونوا ناي وتر تمنيتيو لومو ونعاهم يبقعيو كنفلطون كنستوعللون كنمهارلون زلنا زبلكم عبيت زعباتات بدرجة عالم كم بدما زومنا قبرنا نزوبانا نير فرادما بغات هم تزاوارن ترجم زلهم زيناتات هزلكم قريبا لهم بعرف أبزنا لهم عرستي أمونجو حيالات هجرات أب كونتيننت أفريقيا زجبر زلوا وددر كلا نجاريو حدا بحدا دما كريين عبكلت تعجى هجرات أتوكرنا خنزارة بين الرشا نيكولا راو تكنولوجيا ناتا نب أفريقيا كتوه مدب جيرا خمسة لاز جلس الله نقول داي السودان زملكت أقدر داسس أبز وات الله أبكوا بينا إثيوبيا زجبر زلوا في اللينا أمريكا شبت بد كنرينا إيرترا حدا أقدر داسي ملسي نهجر سويسرلاند هبالا سلام تايو كنرينا كمون كاب قرباب تنازم زلوا استفل عليه ناي بروباغندا وسكواس كنرينا تزي مسايس إنه لا يجبروا سبورت يجبروا نابلكو مجمريا بزار استزيا كنجمرينا let's go. East Africa, let's move to the west. Russian President Vladimir Putin is adding to his list of nuclear partners in West Africa. Now, the latest country ready to join hands with Russia in the nuclear market is Sierra Leone. Russian Foreign Minister Sergei Lavrov. So, أب زوان زي علمنا أب برتع زخونة وددرنا حيالات يتسميد هذا أب وتهدراوي أب سلوى أب قطبة أب شركنت أب كل مداي بريزنتنا تشاينا أب سلست أقد استهجرات أوروبا ناي مبصح ناي كندي معالت وديو نهجرو تمليس له زدما هذا عبي عزارة بارس سخين خلو أب لعلتي أمونغو راشان بملء تمعرابا وعالم بمنقد يوكرين بمنقد الناتو بمنقد أمريكا زكبر زلو توقع أب يوكرين أب أوروبا ترايدي كوني اتزعبيه الواناتو أب أفريقيا يزر زلو الراشا دما انتس ببلان انتس بعدل كوين اللالو تزلع على اللوطن عدلاتنا مزمزت زبالة سقوم تتوسز على راشا أنت كاباتن دما ناي قدم مشارختنا أمريكا زنبرت سيراليون تبهال هاجر عجون دحرتن كالو 3-4 هاجرات ني هاجر راشا عديمة نيكولاراو تكنولوجيا حبراوي شركة نخجبرة تسمعنا اللوا زت رايكنا يكون زجرم كنا تاتب كاليت هاجر دما كان رينا نقد سلاب زنتاي قات يملو العل ديليجيشن ناي سيراليون ناي معرب أفريقيا هاجريا ناب موسكو خيدو منستر قدات وصعي ناي راشا سيرجي لافروف أبصراحة بقولوا زعبان تاي تمايتهم رأيوه زت الوانا أمريكا زنبرن هاجراتين كم إيرترا زعم مسألة ترير مرجع أنصار أمريكا زنبرن هاي كونان
ምስ ኣሜሪካ ጥቡቕ ዝምድና ዝነበረን ሃገራት እየን ካብ መዓልትና መዓልቲ ንኣሜሪካ ሕቆአን ሃባ ናብታ ቀንዲ መቀናቐንቲ ናይ ኣሜሪካ ዘላ ቁፅሪ ሓደ ናብ ራሽያ ዝኸዱ ዘለው እዚ ድማ ናይ ኣሜሪካ ፅልዋ እዚ ናብ ኢትዮጵያ ዝጎዮ ዘሎ ማይ ካመርፅ ፀኒሑ ስለምንታይ ከም ዝኾነ ፅንሒልና ክንሪኦ ኢና ምዛ ተሓሒዝና Hosted his counterpart from Sierra Leone, Timothy Muzakaba, in Moscow. The two leaders sat down for talks that focused primarily on collaboration in nuclear energy. Moscow and Freetown also discussed the prospects of constructing a nuclear power plant in Sierra Leone. ብዛዕባ እንታይ እዮም ከዝዛረቡ ዘለው ነቲ ካልእ ቴክኖሎጂ ድዩ ናይ ዕደና ድዩ ናይ ካልእ ሰጊርና ሎሚ ብዛዕባ ራሽያ ክሳብ ኒኩለራዊ ቴክኖሎጂ ምስ ኣፍሪካ ሼር ክትገብር ትልውነት ከም ዘለዋ ምክንያቱ ነዚ ናይ ምዕራባዊ ዓለም ነዚ ናይ ኤውሮጳን ኣሜሪካን ሸፈት ፅቡቅ ጌሮም ተረዲኦም ስለ ዘለው ኣፍሪካ ክትምዕብል እንድሕር ኮይና ትክክለኛ ዝኾነ ኮላቦሬሽን ከም ዘድልያ ዘሎ ራሽያ ከም ዝክትገብር ካላ ግን ንፅድቂ ወይ ከዓ ንኣምላኽ ፅቡቅ ንክኸውን ኢሎም ጥራይ ኣይኮኑ ዝገብርዎ ዘለው ምክንያቱ ከምቲ ናይ ኤውሮጳ ናይ ኣሜሪካን ምትላል ተጠቂማ እንድሕር ከይዳ ሓደ መዓልቲ ከምኣ ገይሮም ከምኣ ኮይና ክስጎግ ምዃና ትፈልጥ እያ ስለዚ እቲ ሽርክነት ዕምቆ ዘለዎ ክኸውን እንተኮይኑ ንሕና ብቅዓትን ቴክኖሎጂን ኣለና እተን ሃገራት እያተን ድማ ፀጋታት ኣለወን ስለዚ ምስአን ሙሉእ ሽርክነት እንካን ሃባን ዘለዎ ምዕሩይ ሽርክነት ማዕረ ክልቴኻ ኮይንካ እንካን ሃባን ኢልካ ትረብሓሉ ዊን ዊን ኮኦፐሬሽን ዝበሃል እዚ ቻይና ካብ ነዊሕ ትኽተሎ መንገዲ እዩ ራሽያ ድማ ብዝበለፀ መንገዲ ትኽተሎላ እዚ ድማ ካብ ናይ ቻይና ንላዕሊ ናይ ራሽያ ድማ እንታይ ኣድቫንቴጅ ኣለዎ ቻይና ክትመፀካ ከለካ ኣዝዩ ብዙሕ ስፔሻሊስት ዝኾነ ህዝቢ ዘለዋ ስራሕ ዝደሊ ህዝቢ ኣለዋ ስለዚ ነቲ ቴክኖሎጂ ብዕምቆት ክሰርሕዎ ዝኽእሉ ቻይናውያን ሒዛ ትመፅእ ምናልባት ብዙሕ ዕድላት ናይ ስራሕ ከይፍጠር ይኽእል እዩ ራሽያ ግን ንባዕላ እኹል ህዝቢ ስለዘይብላ ምስቲ ወጉ ዘላቶ ኪላታት ጥራይ ኣምፅያ ናይቶም ደቂ ዓዲ ሰባት እያ ትቆፅር ዋላ ኣብቲ ወታደራዊ ስልጠና ክትብ ከላ እውን ናይቶም ደቂ ዓዲ ምስኣይ ሃየር ትገብር ስለዚ ዋላ እቲ ቫግነር ግሩፕ ዝበሃል ተኮይኑ እውን ተሪኢኹመት ወታደራዊ ክንፊ ናይ ራሽያ ኣብ ኣፍሪካ ዘሎ በቶም ደቂ ዓዲ ኣሰልጢኑ ንዖም ቆፂሩ እዩ ዝሰርሕ ስለዚ ነቶም ደቂ ዓዲ ድማ ስለዘሳትፍ ነቲ ቴክኖሎጂ ነቲ ክእለት ነቲ ብቅዓት ንክወስድዎ ፅቡቅ ዕድል ኣለዎም That's why ድማ ሃገራት ኣፍሪካ ንኣሜሪካን ኤውሮጳን ቀይሕ ካርድ እናሃቡ መዓልታዊ ምስ ራሽያ ዕምቆ ዘለዎ ዝምድናታት ክሕይሉ ዝፍትኑ ዘለው ኣብ ጫት ዝግበር ዝነበረ ምርጫ እቲ ንራሽያ መሊስ ኣብቲ ዓዲ ንኣሜሪካ ምፅኡ ንራሽያ ክእቱ ዝሓስብ ዝነበረ ኣብ ምርጫ ተዓዊቱሉ ይበሃል ኣሎ ስለዚ እዚ ድማ መሊስካ ድሕሪ እቲ ናይ ኒጀር ፅኒሕልና ክንሪኦ ኢና ካብ ጫት እውን ጠቕሊሎም ንክወፁ ጥረ ዘይኮነስ ንከይምለሱ እውን ዕድል ከም ዘይረኽቡ እዩ ዘርኢ ዘሎ Historically, Russia has had good relations with Sierra Leone. Moscow characterized Sierra Leone as a long-standing and dependable partner in Africa. The Russian foreign minister also said Moscow plans to open new diplomatic missions on the African continent. Russia says it will soon reopen its embassy in Sierra Leone after 32 years. Imagine እንታይ ዝበሃል ዘሎ ኣሜሪካ ክሳዕ ክንደይ ኤውሮጳን ኣሜሪካን ክሳዕ ክንደይ ክሳራ የጋጥመን ከም ዘሎ ናይ 32 ዓመት እውን እንትኾነ ኤምባሲ ኣይነበራን ራሽያ ኣብ ሰራሊዮን እንታይ ማለት እዚ ዳርጋ እዚ ሕጂ ተፈጢሩ ዘሎ መድረኽ ንራሽያ ዓዲሞም እዮም ዝእትውዋ ዘለው ምክንያቱ ንዓመታት ኤውሮጳን ኣሜሪካን ነዘን ሃገራት ከም ድሌተን እዮም ዝፃወትብለን ነይሮም ስለዚ ራሽያ ምስተን ጥቡቕ ዝምድና ዝነበረን ሃገራት ጥራይ ዘይኮነስ ዝምድና ምዘይነበረን ሃገራት ዓብ ቦታን ዓብ ክብርን ዓብ ዲፕሎማስያውን ቁጠባውን ሽርክነት ንክትገብር ትዕደማላ እዚ ድማ ኣብ ልዕሊ ራሽያ ዝግበር ዘሎ ተፅዕኖ ዝምታ ናይ ትገንዘቦም ኣብ ባንክታት ናይ ኤውሮጳን ኣሜሪካን ዘሎ ናይ ሙሉእ ኤውሮጳ ተሓባቢርካ በቲ ሓደ ሌላ 18,000 ዝትመን እገዳታት በቲ ድማ ወታደራዊ ኣፅዋር ኩሉ ንዩክሬን ናሃብካ እናጣቃዕካ ብሚድያ ኣንፃር ራሽያ ጎዝጓዝ ናገበርካ ዝግበር ዘሎ ሃገራት ኣፍሪካን ሃገራት ዓለምን ይሪኦ ኣለዋ ክሳዕ ክንደይ ፍትሒ ከም ዘይብለንን ክሳዕ ክንደይ ተዘራርየን ንሓንቲ ሃገር ከጥፋዕ ክሳዕ ክንደይ ከም ዝስዕስዓ ስለ ዝርዩ ዘለው እምበኣር እዚኦም ሃገራት እዚኣቶም ትማሊ ገዚኦምና ሃብትና ጓሕጉሖሞ እዚ ሎሚ ዘለና መድረኽ ኤውሮጳን ኣሜሪካን ዘብፅሕዎ እዩ ድሕሪ ሕጂ ድማ ካብዚኣቶም ልዕሊ 100 ዓመት ተመክሮ ዘለና ፅቡቕ ነገር ክንፅበይ ንኽእል ኢና ራሽያ ግን ክሳብ ሎሚ ንዝበፅሕ ሃገራት ኣፍሪካ ወይ ፅቡቕ ጌራትለን ወይ ርክብ ኣይነበረን ምስል ውሑዳት ሃገራት እየን ብራሽያ ዝተበደለት ሓንቲ ቀዳመይቲ ሃገር ኤርትራ እያ ምክንያቱ ሕብረት ሶቪየት ምስ ደርጊ ተጠው ኢሉ ንኤርትራ ከቢድ ብድሆ ከም ተሓልፍ ዝገበራ እዩ እቲ ሕብረት ሶቪየት ግን ቅድሚ ኤርትራ እዩ መይቱ ሕጂ ዘላ ራሽያ ምስ ናይ ቀደም ሕብረት ሶቪየት ዘተሓሓዝ የብላ ስለምንታይ እቲ ናይ ቀደም ሕብረት ሶቪየት ተሳዒሩ እዛ ሕጂ ዘላ ራሽያ ከም ድሌቶም ንክገብርዋ ኢሎም ዝገበርዋ እዮም ኣሜሪካ ካብኡ ንክትወፅእ ድማ ትፅዕር ዘላ ስለዚ ናይ ሕብረት ሶቪየትን ምዚ ሕጂ ዘሎ ናይ ራሽያ ሓይልን ብሓደ ክትሪኦ ትኽእል ኢኻ ንዝበፅሕ ሃገራት ኣፍሪካ ግን እቲ ሕብረት ሶቪየት ዝወደቐ ፅቡቕ ታሪክ እዩ ዘለዎ
ኣፅዋርን ወራርን ስንቅን ዝህብ ዝነበረ ሃገራት ኣፍሪቃ ናጽነት ክረኽባ ብዙሕ ኣበርክቶ ዝገበረ እንተሎ ሕብረት ሶቪየት ከምኡውን ቻይና እዩ that's why ሃገራት ኣፍሪቃ ቶም ካልኦት ብጣዕሚ ጽቡቕ ስእሊ ዘለዎም ኣብዞም ሃገራት እዚኣቶም ምክንያቱ ኣብቲ ቃልስናቶም ዓብ ኣበርክቶ ስለ ዝነበሮም ሕጂ ንቐፅል ካብዚኣ ኣብታ ኔክስት ቶፒክ ክንሰግር ኢና this is an amazing development ዘገርም ምዕባለታት ኢና ንርኢ ዘለና ንቐፅል 32 years. With increasing volatility in oil prices in recent years and the need to transition towards cleaner sources of energy, many African governments have shown interest in investing in nuclear power. Now, tapping on this, Russia has been making strides to export its technology. So, ኣብዚ ክርዳእና ዘሎ ብዛዕባ ኒውክለር ኤነርጂ ክንዛረብ ከለና ኣብ ዓለም ገለ ካብቶም ቀዳሞት ብቅዓት ዘለዎም ንወታደራዊ ይኹን ንሲቪላዊ ራሽያ እዮም ስለዚ ምስ ራሽያ ኒውክለራዊ ፀዓት ማለት ነተን ሃብታማት ሃገራት ጥራይ ሪዘርቭ ዝኾነ እዩ ናፍሪ ሕሉፍ ሓሊፋሲ ሃገር ኣሜሪካ ንስዑድያ ነታ ዝቐረበ ሽርክነት ዘለዋ ናይ ቢልዮናት ርክብ ዘለዋ ንዓዓ እውን ኒውክለራዊ ፀዓት ክትገብረላ ኣይትደልን እያ ነቲ ኒውክለራዊ ኣፅዋር ጥራይ ተኮነስ ኒውክለራዊ ፀዓት ንክትገብር ስለዚ እዚ በቃ ንዝኾነ ይኹን ክባይ ደልያነን ምዕራባዊ ዓለም ራሽያን ቻይናን ግን ንካልኦት ንክባት ድልዋትን ኢራን እውን ክትህቦ ደቲ ቴክኖሎጂ ድልውነት ከም ዘለዋ ንብዙሓት ሃገራት ገሊፃላ ባይ ዘ ወይ ኢራን ንስዑድያ እውን ሼር ክገብርዎ ከም ዝኽእሉ እቲ ቴክኖሎጂ ሓቢሮሞም ኣለዉ ስለዚ ሓደ ዓብይ እንታይ ብልዎ እዚ ብናይ ፖለቲካ ቴክቶኒክ ሽፍት ሓደ ቀሊል ዘይኮነስ ሰፊሕ ዝኾነ ለውጢ ናይ ኣሰላልፋን ናይ ምቅያር ሓይልታትን ንርኢ ዘለና ኣሜሪካ ኣብቲ ጠርዚ ኣብ መጨረሻ በፂሓ ዘይኮነስ ንቁልቁለት ገፃ ብቁልጡፍ ኣብ ናይ ፅልዋ ዓለም ትወርደሉ ዘላ መድረክ ኢና ዘለና እዚ ቁፅሪ ሓደ ክኸውን ከሎ ሓደ ዓብይ ኮንፈረንስ ኣብ ኣፍሪካ ተኻይዱ ነይሩ ብዛዕባ እንታይ ነይሩ ንዑ ቅድሚ ምርኣይና ካብታ ቶፒክ ወፃና እዚያ ንስማዕ እስኪ Tipping point, I'm your host, Kara McKinney. American troops come head-to-head with their Russian counterparts in Niger. Sounds like the plotline is some war movie, but that is what's happening in the landlocked West African nation, where the new ruling junta has declared the continued presence of the U.S. to be illegal. The ouster is being led by a general. ኣብዚ ሓደ ዘገርም ሓበሬታ ክንሰምዕና ዘገርም እንታይ ይስኸ ኣብ ኒጀር ሓደ ዓብይ ወታደራዊ ማዓስከር ነይሩ ኣሜሪካ ልዕሊ 110 ሚልዮን ኢንቨስት ዝገበረትሉ ካብኡ ክትወፅእ ተገዲዳ ጥራይ ዘይኮነስ እቲ ዘገርም ኣጋጢሙ ዘሎ ነቲ ማዓስከር እቲ ከይፈረሰ ሰራዊት ናይ ራሽያ ኣትይዎ ኣሎ እዚ ናይ ብሓቂ ምዕራባዊ ሚድያ ሸፊንዎ ዘሎ እዩ ስዒት ኢሉ ዝወፅእ ግን ደስሕቕ እዩ ኮይኑ ዘሎ ወታደራት ናይ ኣሜሪካ ንዓመታት ሰሪሖም ዝሃነፅዎ እናተዓዘብዎ ከለዉ ሰራዊት ናይ ራሽያ ምሳንክታቱ ኣትዩ ነቲ ቦታ ክቋሃፀሮ ዘርኢ ስእልታት ወፂኡ ኣሎ እንታይ ማለት እዚ እቲ ኣብ ኤርፖርት ዝነበረ ክልተ ቦታ ነይርዎም ኣብቲ ኤርፖርት ሓደ ዓብይ ቦታ ነይሮም እቶም ሰራዊት ናይ ኣሜሪካ ኣብቲ ርእሲ ከተማ ናይ ኒጀር ኒያሜ ዝበሃል ኣብኡ ኣብቲ ሃንገርቲ ጥቃጥቃት እዮም ኣለዉ ነቲ ልዕሊ 500 ርሒቑ 500 ኪሎ ሜትር ካብታ ካፒታል ሲቲ ርሒቑ ዝርከብ ዓበይ ድማ ድሒሮም ካትዎ እዮም ስለዚ ንኣሜሪካ እቶም ናይ ኒጀር ነቶም ኣሜሪካ ውፁል ናይሎም ቀልጢፎም ንኸይወፁ ዕግርግር ገብሩ ስለ ዘሎ እንታይ ገይሮሞ ናይ ራሽያ ሰራዊት ቀጥታው ከምዝኣቱ ገይሮሞ እዚ ዓፈና ተገይሩሉ ዘሎ እምበር ዘገርም ፍጻሜ ኢና ንዛረብ ዘለና ንስማዕ እስኪ this is crazy And several of his officers who are the beneficiaries of, you guessed it, U.S. military training. Plus, the bases they're throwing us out from include Air Base 201, the largest construction project in the history of our Air Force, which cost American, not Nigerian or Russian taxpayers, about $280 million to launch drone strikes on Islamic terrorists from. How come this always seems to happen to us? The very people we fund abroad and train use that to turn around and stab us in the... So, እዚ ጉዳይ እዚ ኣሜሪካ ናይ ብሓቂ ስዕረታ ወይ ከዓ ውድቀታ ኣብ ዲፕሎማሲ ኣብ ኣህጉር ኣፍሪቃ እዩ ዘርኢ ዘሎ ማለት ካብ ሓደ ሃገር ክስጎ ሓደ ኣርእስቲ እዩ ማለት ከይተሰማማካ ሓደ ንኣሜሪካ ንመጀመርያ እዩ ተሰጊጓ ኣይትፈልጥን እያ ምክንያቱ ንኣሜሪካ ሰጊብካ ቀሲንካ ክትነብር ስለዘይትኽእል እኮ ሓደ ዝሰጎጎም ቀደም ደርጊ እዩ ኣውፅዎም ግን ኢሚድየትሊ ብመን ተኪዎም ብሕብረት ሶቪየት ስለዚ ኣብቲ ግዜ እቲ ክሰጉግ ትኽእል ኢኻ ኣብ ዝሓለፈ 30 ዓመት ግን ንኣሜሪካ ሰጊብካ ብሰላም ክትነብር ኣይትኽእልን ኢኻ ኣይከኣልን ኣይሕሰብን እዩ ነይሩ ዓለምና ከም ዝተቐየረት በዚኻ ትፈልጥ ኣይኮነን መንግስቲ ዘለወን ሃገራት ኣሜሪካ ንኣብነት ፅልዋ ናይ ኤርትራ ንኣብነት ነቲ ኩሉ ፅልዋን ኤንጂኦታትን ናይ ኣሜሪካ ሰጊጓ ብዙሕ ዋጋ ከፊላ ደው ኢላ ዝተረፈት እያ እምበር ካልኦት ደው ኣይብሉን እዮም ገዳፊ ምስ ፈተነ እንታይ ኮይኑ ሰዳም ሁሴን ምስ ፈተነ እንታይ ኮይኑ ናይ ሱርያ ኩላቶም እዚኦም ምስ ኣሜሪካ ዝነበረ ፅልዋ ኣንፃሩ ጠጠው ዝበሉ የለውሎሚ እቲ እውን ኮነ እዚ ኩሉ መኪቱ ደው ዝበለ ናይ ኤርትራ መንግስቲ ጥራይ እዩ that's why ዓብ ሪስፔክት ዝወሃቦ ናይ ኤርትራ መንግስቲ ብሕጂ ድማ ዓብ ሪስፔክት ክወሃቦ እዩ ኣብ ኮንቲነንት ናይ ኣፍሪካ ንናይ ኣሜሪካ ፅልዋን ንናይ ምዕራባዊ ፅልዋን ኣውፅኡ ደው ኢሉ ክቕፅል ዝኽኣለ
መንግስት እንተሎ ናይ ኤርትራ ጥራይ ካልኦት ፈርከሽከሽ እዮም ዝብላ ብሓፂር ግዜ ምክንያቱ እትሳቶም ከወርድዎ ዝኽእሉ ተፅዕኖን ክባን ዕፅዋን ካልእ ኣርእስቲ እዩ ብፍላይ ድማ ከም ኤርትራ ብኢትዮጵያን ብሱዳንን ብጅቡትን ዝግበር ዝነበረ ዕፅዋ ብኩሉ ዋላ ብስዑድያ ብየመን ተሪኻዊ ብኩሉ ሃገር ፅንዓት ስለ ዘለዋ ነዊሕ ታሪክ ናይ ምፅማምን ናይ ተፃብኦታትን ምብዳህ ታሪክ ስለ ዝነበረ ጥራይ ሓሊፋቶ ስንግደፎ ኣብዚ ሕጂ መን እዩ ዘውፅኦም ዘሎ ትበሃል ቅድሚ ዓመት ዕልዋ ገይሩ ስልጣን ዝተቆፃፀረ ገና ዘይተረጋገ ወታደራዊ ሓይሊ እዩ ዘውፅኦም ዘሎ ስለዚ ብታሕቲ ገይሮም ሲኣይዲ ገለ ገይሮም ስከኣልይዎም ይኽእሉ ነይሮም ኣብዚ እዋን እዚ ግን ኣብ ዘይተኣልየሉ ደረጃ በፂሓላ ኣሜሪካ ስለምንታይ ኣብ ዩክሬን እንታይ ኣጋጢሞዋ ኣሎ ትሪእየላ ኣብ ሱርያ ኣብ ኢራቅ ኣብ ኣፍጋኒስታን ኩሉ ነገር ውድቀት ያጋጢሞም ዘሎ ኣብ ቀይሕ ባሕሪ ንሑቱ ክስዕሩ ስለ ዘይከኣሉ ዝኾነ ነገር ክገብሩ ኩሎም ሓዲሞም ካብቲ ቦታ ርሒቆም ኣለው ሕጂ ኣይኮነን ኣብ ቀይሕ ባሕሪ ብህንዳዊ ውቅያኖስ ምሕላፍ ከማን ሽግር ክኸውን ቀሪቡ ኣሎ ኦኬ እዚ ከምዚ ኢሉ ከሎ ኣብ ኒጀር ከምዚ ከጋጥሞም ከሎ ስጉምቲ ንኸይወስዱ ብኩሉ ፀገም ኣጋጢሞም ተፀላዕነት ኣጋጢሞም ስለ ዘሎ ዝኾነ ነገር ክገብሩ ይከኣሉን እዚ ከዓ ወታደራዊ ይኹን ዲፕሎማስያዊ ሕምቀት ወይ ከዓ ውድቀት ናይ ኣሜሪካ ዘንፀባርቕ እዩ ነዚ ኩሉ ግን እቲ ዝኸበደ ኮይኑ ዘሎ ናይ ቁጠባ ምንቁልቋል ናይ ኣሜሪካ እዩ በስ ሓደ ዓብይ ክራይሲስ ክመፅእ ከም ዝኽእል ብዙሓት ኪላታት እዮም ዝነግሩ ዘለው ልዑል ምስትውዓል ከድልየዩ እዚ ምክንያቱ ኣሜሪካ እቲ ቀንዲ ሓይሊ ናታ ኣፅዋራን ታንክታታን ዘይኮነ ዶላር እዩ ነይሩ እቲ ናይ ዶላርን ናይ ፋይናንሻል ኮንትሮልን እዩ ነይሩ ንሱ ድማ ክትከስሮ ከም ትኽእል ምክንያቱ ቻይናን ራሽያን ከምኡ ድማ እቲ ዩሮ ኤሽያ ዝበሃል ዘሎ ብሪክስ ዝበሃል ዘሎ ዩኒትስ እዚኦም ማሕበራት እያቶም ውራይ ኢሎም ነዚ ኣሜሪካ ድኹም ጎና ይጭፍጭፍዋ ኣለው ካብ መዓልቲ ናብ መዓልቲ እቲ ኣርእስቲ ብዓውብታ ክዝረበሉ ጀሚሩ ኣሎ ንቐፅል ኣብ ኔክስት ቶፒክ የሰገርና back maybe should make us more careful moving forward on how we utilize our resources abroad but who am I kidding DC doesn't learn lessons so it's been months since the military coup overthrew the Western-backed government of Niger last year and replaced it with one friendly to Russia and even to China and it's been a few weeks since our continued presence in the country has been deemed to be illegal withdrawal negotiations have been ongoing for the nearly 1,000 troops who have left at 2 air bases in Niger one So ኣሜሪካውያን ናይ ብሓቂ ተሰሚዕዎም ከም ዘሎ እቶም ብፍላይ እቶም ኮንሰርቫቲቭ ዝበሃሉ ኣሜሪካ ከመይ ጌራ ብሓፂር ግዜ ከምዚ ዓይነት ዲፕሎማስያዊ ውድቀት ከጋጥማ ይኽእል ዝብል ኣርእሲ መልሲ ክረኽብሉ ይከኣሉን እቲ ኣብ ዲሱ ዘሎ ምምሕዳር ብፍላይ እዚ ናይ ባይደን ምምሕዳር ዘሎ ጠቕላላ ዲፕሎማቲካል ካታስትሮፍ ከም ዝኾነ እዮም ካታስትሮፊ እዩ ዝገብር ዘሎ ምስ ቻይና ዘሎ ምትፍናንን ምስ ቻይና ዘለዎ ኣብዚ ቀረባ ግዜ ሓንቲ ቪድዮ ወፂኣ ነይራ ከሪአኩም እየ ብፍላይ እቲ እዚ መንግስቲ እዚ ዝኽተሎ ዘሎ ክሳዕ ክንደይ ኣብ ሓደጋ ኣውዲቕዎም ከም ዘሎ ብቁጠባ ይኹን ብካልእ ምናልባት እዚኣ ኣብ ካልእ ግዜ ሸር ክገብራ ግን ሎሚ ኣገሪማትን ስለ ዘላ ክሓልፋ ይከኣልኩን እንታይ ንርኢ ኣለና መስለኩም ኣብዚ你今天过得怎么样？ Good. How are you? እንታይ ትሪኢ ኣለኹም እቲ ዳቢስታሲ ቻይና እንታይ ገይሮም ኣለዉ እቲ ዳቢስታ ብኣርቲፊሻል ኢንተሊጀንስ ሃኒፆሞ ነቲ ዳቢስታ እንተጌርካ ምስቲ ሰብ ብቻይና እንተተዛሪበካ ብቐጥታ ብእንግሊሽ ይትርጎመልካ ማለት እዩ እቶም ሰባት ረዮም ኣሜሪካውያን እዮም ብጣዕሚ ተገሪሞም ዘለው እቲ ቴክኖሎጂ እንታይ ዝገብር ድሓን ኣብዚኣ ካልኣይ ካብዚኣ ንላዕሊ ዝግረም ክትርኢ ኢኹም I'm really surprised ስምዑ ሕጂ for translator. 你好，你今天生意怎么样？这边 No way! Dude! Yeah. Eric! You gotta... Reese! Say something again. Say something again in 你今天生意怎么样？ No way! Dude! It's an AI glass. It translates Mandarin into English. I can read it. 你今天生意怎么样？ እቲ ለቢስዎ ዘሎ ዳቢስታ ብኣርቲፊሻል ኢንተሊጀንስ ዝተሰነየ ኮይኑ እቶም ቻይናውያን ኣብ ቻይና ቱሪስት ኮይኑ ከይዱ እዩ ዘሎ ነታ ዳቢስታ ምስ ተኸደንካያ ዝኾነ ሰብ ቻይናዊ ብቋንቋ ምስ ተዛረበልካ ብእንግሊሽ ትትርጉመልካ ብእንግሊሽ ትሰምዖ እቲ ዘረባት ዝብልዎ ዘለው ብካልእ ዘራርባ ተርጓሚ የድልየካ ናይ ቋንቋ ፀገም ዝበሃል የብልካ ንስኻ ትዛረቦም ንዖም ብንታሽሚ ይገብሮም እቲ ብቻይና ዝነግሩካ ድማ ንስኻ ኖ እሱ ዝዛረቦ ነትዮም ይስምዖም ዲ ኣይስምዖም ኣይፈልጥን እየ እቶም ዳቢሳ ሂቦሞ ዘለዉ ግን ኩሉ እቲ ብቻይና ዝዛረብዎ ዘሎ ብእንግሊሽ ፐርፌክትሊ ይስምዖ ኣሎ እዚ ድማ እቲ ዘገርም ክፋል ናቱ ቴክኖሎጂ ናይዞም ዓዲ ብጣዕሚ ንላዕሊ ከይዱ ከም ዘሎ ኣሜሪካ ኣብዚ ንኣብነት እንታይ ዝብል ኣሎ ገለገለ ሰብ ኣሎ ኣብ ቴክኖሎጂ ኣሜሪካ ቅድሚት ዘላ ዝመስሎ ሰብ ኣሎ እዛ ስእሊ ምስ ረኣኹ ኣነ ናይ ብሓቂ እየ ተገሪመ
ኣብዚ ናይ artificial intelligence AI patents ወይ ከዓ ፓቴንት ናቱ ማለት ሓደ ሓድሽ ፍጥ ምህዞ ምስ ገበርካ ብፓቴንት ጌርካ ከተዓፅዎ ወይ ትሕትሞ ካልእ ሰብ ከይቀድሖ ኣብ ናይ AI ፓቴንት ካብ 2012 ክሳብ 2022 ረእይዎ ትቀይሕ ቻይና እዩ ቻይና ያ ዶሚኔት ጌራቶ ዘላ ዝዓውዲ እዚ 61% ናይቲ artificial intelligence ብኡዝ መፅእ ዘሎ ቴክኖሎጂ እቲ ናይ ፅባሕ ዝበሃል ማለት እዩ ቻይና 61% ናቱ ዶሚኔት ጌራቶ ኣላ ስለዚ ኣብ ታሕተዋይ ማንካን ኩባያን ጥራዮም ቻይና ዝሰርሑ ዝብል ዘሎ ሓንጎሉ ገና ንዑ ዘይተረድኦ ዘሎ ቻይና ቴክኖሎጂ ዶሚኔት ክገብሮ ምዃና በዚ ዝፍለጥ ኣሜሪካ ኣቕሊ ፅበት ጌርላ ደሎ ድማ እዚ so 21% ጥራያ ኣሜሪካ ኣመዝጊባ ዘላ እቲ ዝሕዝን ክፋልከ ኤሮፓ 2% ኤሮፓን ዩክሬን ብሓደ ተደሚሮም ኣብዚ artificial intelligence 2% ፓቴንት ጥራይ ኣመዝጊቦም ዘለው ስለዚ ኣብቲ ውድድርቲ ኤሮፓ ዝበሃል የለን ኣሜሪካ ኮካብናቡ ይሓይሽ ስለዚ ኣብ ሓደ ግዜ ካይኮነን ኣብ 2012 ኣሜሪካ ልዕሊ ቻይና ከም ዝነበረት ረይዋ 13 ሽዑ እቲ ስትራቴጂ ናይዚ ፕሬዚደንት ናይ ቻይና ዘሎ ፕሬዚደንት ሺ ሽዑ ኣብ ስልጣን መፅዩ ቪዥን ናይ 15 ዓመት ናይ 10 ዓመት ኣብ 2025 ቻይና ሜድ ኢን ቻይና ዝብል ኣብ ዓለም ቀዳማይ ክኾን ኣለዎ ኢሉ ነይሩ ልክ ኣብ 2024 በፂሑ ወለሱ ብቴክኖሎጂ ድማ ረይዎ እዚ ናይ ብሓቂ ዘገርም ክስተት ኢና ንርኢ ዘለና ተወሳኺ ካልእ ቻርት ዝረኸብኮ ድማ ረይዎ ኣብዚ ኣብ ካልእ advanced radio frequency communication ብፍላይ ኣብዚ ናይ advanced information and communication technologies ኣብ ኩሉ ረይዎ 29 ቻይና ድሕሪኡ ህንዲ ድሕሪኡ ኣሜሪካ ኣብ ኩሉ ኣሜሪካ ቻይና ቅድሚ ዘላ advanced undersea wireless communication ብትሕቲ ማይ ዝኸይድ communication 46% ቻይና 11% ኣሜሪካ advanced optical بعين زين هيدا بيساتات مالتيو advanced optical communication أبو 37.7 China 13% أمريكا كمون distributed ledgers زين blockchain crypto مالتيو up to technology مالتيو 13% China wow it's just unbelievable تي dominance من البعض high performance computing أبو ترى أمريكا تمرح زلا أبزنا computing أبزنا na chips semiconductors كلامله na 19% 15% دم China بدها ريالا مسز خدوا زلو الجدات سلز جبروا لهم زلو مبر نجزيه حتى أركبهم كحلفوميم سزي أمريكان روسيان تيوم بتكنولوجي تيوم دم بتأجاتهم بعبللا بوتهدراون زجبروا زلوني أمريكا مجلس يبلون بزوانتي نقتل please like جبروا support جبروا Leaders have been trying to address the critical issues of fertilizer accessibility and soil health for the past 3 days. Malawi has not been spared from the crisis of degraded soils, and we are seeing the not been spared. Fertilizer. So, the conference is ab Nairobi, Kenya, استغايده نايدخي أجمع ab أفريقيا ولا تنايدخي كتفتح زي كعلى زلا. بحج خك فتحوا دي ما يفتحون هذا عبي كونفرنس نيرو قال لك كابت تزربك نسمى سلاز دلنا هنا بسن كزي ملاوي يقون قالوا تهجرات بزح شجرات كم زلون قال لك كابتم to access it with prices beyond reach. Leaders meeting in Nairobi pledged to address Africa's fertilizer challenges as a collective. We have made significant commitments in the areas of fertilizers, soil health and financing. I believe these commitments will greatly contribute to achieving. نتاينر لنا كينيا ناي أفريقيا قداميت ناي كونفرنس سنتر ويكا سنتر اوف جرافيتي ناي أفريقيا تخون كم زلا عبيت كونفرنسات جاتهم كلام بإثيوبيا قال يمسك برنيرهم إثيوبيا بوتا بوك إن كينيا كم زركبت يزرع زفلت أبزوانزي سلزي درجة كتسألي عبيت ناي أفريقيا يكون ناي عالم درجة كونفرنسز أب نيروبي كينيا يمسك هيدو زلو تي وصيتناتو مسغزي خرينا بحفشاغن بزعبا ناي دخعي صقام بفلاي ناي راشان يوكرين وق عبي صقام يفتير زلو معناتو راشا قال كابتن عبيتي دخعي زهبا كمون يوكرين يعني رن ابزوان زي بسنكت وق راشا ملو فوكس ناتا سلو زلو التدخعي كم تزدلا كم زي ترغبن بواغا دما كم زوسخن نهاجرات افريقيا دما حدغا خوينوان كم زلو دخعي زاكل نفسها كل زي مخال دما حركاتي عبي صقام ناي افريقيا شجرات أنا خد فتح زجبر الله زلوا بتقين بتجن إذا كونفرنس أو تخيرهم تنبري أبود ما بزح إنفستمنت كجبر كم زدلن يوم زرارة بزلوا نقرأ من قدنا عبيت إيفنت سفتم كنت أصوص سلز دلي ونشتي نسمع عمو ناب سودان كنسكرينا. The Africa we want as outlined in the AU Agenda 2063.
Part of these commitments is the introduction of subsidies for farmers to access fertilizers in order to increase yields. There's no So بحفشة تزاربولو زلو زدلي تقرص كتجبر كتكلالك زي حرشة معبول نخدجبر تحرس سايد ما بفلاي دخعي بعل حكة تفريو كسب زي كالك عبز أجمي عبز عبازي اتي ناي بوتاش ناي كولالي عدنا ناي إيرترا اتي كاب كولالي ناي إيرترا عدنا زوز كساكن داي هاي جريد دخعي كم زغنن أب عالم قال كابتم زدليون زخبرن بعتنا ناي دخعي نيرو I hope زي project زي كم قال جراب إيرترا تودي أنا فرغ بتزح مغنياتو نحرشان إيرترا revolutionize كجبرو زخل ويكا عبي سربة تخاولوتي كجبرو له كم زخل يزنجر نيرترا ترى يكونه ولا بعين سدد كراخلو مس عبيتي كالوت كم بعل دادو كتقول صورة تخل عينة قلب زلو تدلعي مع دنيا مخا أبكر بازركب يكون تاتي نيرو I really want to know progress نايتي كولالي project كمي كم زلون أبزيا project زيا نيرترا مسكت قدامي تناتي challenge ويكا نزو دايزي investigate كجبرو قال كابت دليل زلني وسلمتاي وزي ناي كولالي عدنا نيرترا نتحرشا زبس حزبنا أبحرشا بحرشا نفسها خصاب زي كالكا أبز عجي يخون أبز متزول العالم ترقاقي كان نبر أزي كبيت كونسل زغوني حدا كابتي بحقناتي تي investigate كنقبرن كنفلطن زلنا نسو خيني Scientists to come into the UK to also work and for her to study. So this is for my wife and then this is for me. Olabide Adigun and his wife Oluwatobi are facing deportation after moving to the UK last year. This is the immigration helps. عبد الإنجليز قبل علي سدتنياتات التخطلو زلا كنتات أزيو ناس أنكري يخيد كم زلو كل سب كجنزبون كفلطون كستوعلون زلو خيني سمعني الزدما العلا قداس نزلونات بينا نرزلنا مخنياتو أبز حجز جبر زلو مرجع ورش حدش بيلو زجبر مرجع أنا أوروبا حبرتون التي يماناي كم في صار سدتنياتات زخونو بعبلا لدمسك عوض خمس خلو بزح أنت تطلع بزحات أجرات تبع الجرمن عبيت أجرات زي مثلا فرنساوي سلزي سدتنياتات بفلاي حجن سدتنا يوروبا تبقصوا زلهم عجيب الدعي وي تعدل يلا كنبلت زي كعلنا عجيب كبيت قوم مخانو سلزي يوم بحقاو من قد زعاتو ولا بسكولارشيب زعاتوون نايم ديبورتيشن ويكا ناي بحيلي نعد خام ملاس كان سات كقاطمام كم زغل بزح سكات كم زلو كم فيديوهات بزح واتس جميرة So charge, you know, we paid almost 1,200 pounds each to be able to pay for this NHS. Oluwatobi is on a student visa and her husband came as her dependent, finding a job as a support worker in a psychiatric care home. Oluwatobi works part-time as a healthcare assistant while studying. So this is the unconditional offer letter from University of Salford, and then the payable fee is So بحفشة تمهارو خلو بتمرتي ناي فيزا ناي تمرتي زخدون أجمع يقاتم كم زلو مبزحة حجرات أوروبا قبل على immigration زخدتلو زلوا تريف زخنا مركز أوروبا حبرت أبز حلفة عدش حقي بترز بلا أصنعو أتكبير خم زلو اتحجز مس يمانا كم فدما نتجيرو مزلو بزلا عليه كنخطه برو كدنجو خمزة كونه كمون حجرات كم بعد سويسرلاند مثلا صنعي لبزعبون كزاربية سلزي نفس وقفنا كستقولوا لي لازم تيازلو الجنابتي ناي السودان اسكان سجر قلت لابتنات نخات سلوزغون. Campaign group Human Rights Watch is accusing paramilitary forces in Sudan of ethnic cleansing and crimes against humanity. It says the Rapid Support Forces and allied militias have killed thousands of people in West Darfur, and hundreds of thousands have been driven from their homes. A civil war broke out in Sudan last year. Human Rights Watch. So ab Darfur زبهال معراب السودان دا أبتدأ دارفور ريجن جنينا بزبهال كتمادما التي RSF زبهال ويكا عطوق ملشا بحماية زمرح بزح جبناتنا قبل ذلك سباتي فتسم كم زلو يزن جرزلو نزوج دايزي ترجع ولا بزح كل حتى يوهبوني زلو تزجرم بمسكالي أبكبابينا فلاي أفتقرأي نستجبره زخوانا مرقاقص نزوي ترغبو أكسع كندي أب ميديا كم زربن أبزق دايز كم تقول بسودان حجر ملتنا فرست كلا زخوانا يكون أبي وسانة بيونايتد نيشنز يكون بخار أي رأنيو سحت زوهب مجلس رايو نالبات أبزينيش تي مجلس توهيبانيرا اسكن اسمعيا. From the brink. Thanks a lot for the integrations of the Genocide Convention in Sudan Darfur, which we concluded that the RSF has committed and is committed
committing a genocide in West Darfur against the Masalid people. But with respect to the question and the ongoing atrocities in Darfur and the recent report by Human Rights Watch, I think we've been seeing these events for quite some time. This is really a sort of a repeat atrocity. So بحفشة أب السودان بزح تقام يقاطم كم زلو بزح زي حقاونت يقاطم كم زلو هاجر دما أبي حدا وديقة خمزلان دقيمة السودان كم هاجر كتقوم دي هيتخلل كتقوم دي هيتخونن نزبل ون كمل سخل أكال يكون تكال كم زي اللي لذي هذا راير تراوين السودان سلام فقرن سنة كوردوم ندلجن كاب السودان كنا مهارون نخل عبنا قرالو كاب سومال كي تمهارك أرنا أفريقيا أب السودان يدقم علو تمال بإثيوبيا كنا تحت كسا كندي سبيقات تلالو سودانوين يريون يرميم كابوكم مهارو زي مخالون دما أبي يودي قوامالو كندي جزينا ممهارك وهابنا زين مهارو لك هون لذي ناي سودان قداي ناي بحق زعزنا كونتات كون كله علم ملؤون زغرم كونتات يجن كم تزدل دما هيوت افريقاوያን አገዳስ ስለ ዘይብሉ ብፍላይ ድማ ትናት ካፋሕብትን ዘርባሕም ተኮይኖም ዕረባውያን ሃገራት ብፍጹም ጉዳይካ ሓሙን ክጭነቁን ኣይክሉን እዮም እቲ ዝወድቕ ዘሎ ዘርባሕም ተኮይኑ ከም ኢትዮጵያ ግን ክሳዕ ክንደይ ካብ መዓልትና መዓልቲ ካብ ሶምን ናብ ሶምን ናብኡ ይጓየዩ ከም ዘለው ሕጂ ናብኡ ክንሰግር ኢና ፕሊስ ላይ ግበሩ ሰፖርት ግበሩ ምናልባት ከም መሰጋገሪት እዚያ ክንሰምዕ ደልየ ኣለኹ كم زياتري ومزلهم بونيم هاجر مزمور زمرو زلو زيابة تمرت زيادما نيبا حكي دسبل أبينا هاجر مخانا بليس فيدباك أبوني تمهارناتهم داي تشعت بهرات نيرترا كده وانتو تاخدينهم رأيهم هاجر مزمور بموزيك أجيرهم يوم بزعبا يرترا نير توبيك اتهم يرترا ويوم كل عدما بيرترا كميلهم بوني ناشتو من عبيتو من يزمروا له رأيهم لذي كابز عبي كبرينا هاجراونت كلني أتاكو على إسكان زيوم بليز فيدباك دما قرفوا لي تفلتوهم قلبي تسبكم تلو دما شمكو شمام نقرونا so نقاطر up to next topic ناتنا For the Horn of Africa, Mike Hammer, will travel to Nairobi to meet with Kenyan officials to discuss shared regional challenges. In Addis, to meet with Kenyan. So, Magalazana State Department in America, Darga Mahadara, Karna Africa, Pierre Shema Mazolo, Bijakana Sudan, Magneto, Sudan, special envoy Hanis Omalo, candidate to Sultan, Mike Hammer Malatu, Djibouti, Ethiopia, Kenya, Slazi. ኤርትራውን ኣብቲ ጉዳይ ግን ኤርትራ ዕድል ክቦ ስለዘይ ኩሉ ኣብቲ ናቶም ካልኩሌሽን ኤርትራ ከመይ ጌርካ ተኽብባዝ ዓይነቱ ክኸውን ይኽእል እዩ ሶ ናብ ኢትዮጵያ ናብ ጅቡቲ ከምኡ ድማ ናብ ኬንያ ናብ ጅቡቲ ዘኽዶ ዘሎ ምክንያት ኣሜሪካ ከመይ ፀገም የጋጥማ ከም ዘሎ ስለ ዝፈልጥ ዘሎ ወላ እውን ኣብ ኢትዮጵያ ዘመላልሶም ዘሎ ጉዳይ እውን أبي أحمد أبريكس نتا إثيوبيا متهوت رايدي كونس مستن هجرة زلوا زمدناتات يروسل زلوا أبزع عمت زد ما بزح وعلاتاتنا بريكس كله سلزغل أبد ما نكون طبعا سجمعاتي موصل زلوا من الباتنا بريكس خيط كم زغل سقعت كلهم سلزغل نتناي تجري زلوا حيلي نعمل ملكة مستناي أب تجري زلوا زقوانا نجرت وسينو نتناي تجري يركع كتمل صوت خلي أبزع حلف وجن ناي إسرائيل لوخ نتجري كيدنا يرين ولا لنا سلزي التعوج عجنا ناي حيلي نعنت رئيس ما تزلوا بحفشاجن حجون كاب على شو منته كسب على عصرت تشعة النويح معلتات أبتزوباتي كزور مخانو إزد ما قال نجار مستي أب دبوب ناي تجري أب كبابي علامات أزق برزنا برمت كعتي كمون أبتناي عمراديو نابونا والكعيد قصص زق برزلو مت كعت زبال زلو نابون زق برلو زلو جزية كال نتي فوكس نايت ميديا ناب كالا رسنة متأمزاز كون ون كم زغل بتوقين بتجن بأنكرو معزاب زدليو قدايوزي. Officials to discuss shared regional challenges. In Addis Ababa, Special Envoy Hammer will meet with the African Union, Ethiopian officials, and the interim regional administration of Tigray regarding implementation. Somalia is ending the operation. لكا كم زيلو نحلو سوماليا دمانتنا يونايتد نيشنز لوخا بتابها جراز نبري بوقعي من سنة سوماليا كابت هاجر نخوات سلازي سوماليا دما نفسها كتكيل مسنا ترك ترى شركة نتجرا نتخيل حيلتها كاب هاجرا نخطوطه
ተሪር ስጉምቲ ትወስዳላ እዚ ድማ ንኣሜሪካ ፅቡቅ ከም ዘይተሰማዓ ዘርኢ ምክንያቱ ወላ እኳ ቱርክ ምስ ኣሜሪካ ርክብ ዘለዎ ሃገር ትኾነት ከም ነፍሳ ብፍላይ ብጉዳይ ናይ እስራኤል ከምኡውን ኣብ ጉዳይ ናይ ራሻ ኣብ ሓደ ገጽ ከም ዘየለዋን ቱርክ ድማ ሪጅናል ፓወር እናኾነ ስለ ዝመፅእ ዘሎ ነቲ ናይ ኣሜሪካ ይኹን ናይ ኮረት ሃገራት ፅልዋ ክትኣልዮ ስለትኽእል ሓደ ካብቲ ዓብይ ስጉምቲ ሶማልያ ወሲዳቱ ዘላ ነቲ ናይ ዩኤን ሓይሊ ዝበሃል ነቲ ውሽጣዊ ሃገር ነቲ ሃጓፍ ተጠቂሙ ሓሳብ ምስ አልሸባብ ነፋሪት ወዲቓ ትኒኢሉ ናብ አልሸባብ ገለ እናገበረ ነቲ ሃገር ድራማታት ዝሰርሕ ኣብ ክሳብ መወዳእታ ናይዚ ዓመት ወፂኡ ምስ ኤርትራ ይኹን ምስ ቱርኪ ጥራይ ዝተኮረ ምስ ግብፂ ምስ ሃገራት ዓረብ ምስ ተንከር ብሓ ዝኽእላ ሽርክነት ጌራ ሃገራ ባዕሎም ነፍሶም ከብሉ እዮም ዝፍትኑ ዘለው እዚ ድማ ንኣሜሪካ ስቃት ክፈጥረሎም ከም ዝኽእል ርዱ እዩ ምስ ኢትዮጵያ ድማ ታእንኮ ተሪፋቶም ዘላ ኣብቲ ዞባያ ኮርስ ኬንያ እውን ኣቢዶም እያ ዘላ ብሓፈሻ ግን እቲ ዘሎ ኣካይዳ ነርቨስነስ ወይ ከዓ ወጥሪ ፈጢሩሎም ከም ዘሎ ኣብቲ ኣካይዳ ናይ ኣሜሪካ Of the UN assistance mission in Somalia, UNSOM, as the Horn of Africa nation, marks slightly over 10 years since it established an internationally recognized government. In a later dated May 5th, نخ إيرتران وفر سلام زيوم نويانة الأخوة زلوهم بعلم ويانا عجام إم تجاري أم جلز بالكستاتي مزأكم بوجن تجاري وندخنا عمرت وريد كان تحرر أسيا زي سريح خابدق خوين كاي أو عنقفاتات كله يخلي بفلاك أم استعنتو زل على مستفتي مريز زلو جنازي حوي وصلت تححزمو بفلاي نام مريت وريدكم ناب تجاري جز أو تجاري ناب إيرترا جز أو على تستفعل عليه تزور خوناتاتون كم تعنتو تقول أزن وركاس لزخنا سبب من الله دقابت خوين كاتي خاطو تصور تخيل عدل على جن ناي سرعة لو تخمد سأل ويل كان دحرة تبجس كخوين كان دحرة تكالس كوين كاب في لايك أمون قخلتي حورة السبب ما كم تصبح حسكم مازال حون نتاو فقري سلام كوردا لو ويل كات تبجس كاس خم دليت كاتي خاطو تصور عدل على ويل حسبن تعطولي خا دكتور كيف كان يركع إرتراخات أتخلي يركع بدليتي توسعه مالتي أبز هلو كنتات بزخور زلو تهاجرن تهزبن أتي أخذي أيتمني مخنيات حماق رئيس التري حزبي دخيو حزبي تواردو زنوبرو زعبنا لهم قوام استراكشرات فراريسهم أبز خفة درجة بزلولو هاي ما يلن هاي ليشيلن هاي صلار يلن هاي كارتام يلن هاي سبيب لن هاي مضرب ده هنا عدي هاي anyway موبايلات كلها عند ايفون شيء ترى زادي مولي له ايفون ايفون يلن هاي ليش زادي ليش مولي له هاي قال سمارت تلفزيون يلن هاي سمارت تلفزيون قال لك اودي سولار على ردي نزلت كان ده بعبا تعال ابزو على شيء ترى زادي سولار مريلو سمارت تلفزيون لك هذا يا كاني ابغى زي خمس لا والله قالت كنا قاعد يعيش انا امريكا زاره ولا ولا انت تبل كيده كري زيتمنه بحثيرو اب كلتشحن اب كلتشح مالتي اي وصي خاب اريترا شعي اريترا عبلوتي ناي سرعات ناي كايدا تزيتغيرو أبزي زلو كونديشن أبزي زلو سرعة تايرياني لزوصون كي مالتي نمنتاي كله تي حماق سلزرعين إيرتراوي يعني مزحت في جزء ذهب إيرتراوي دي خامة جمرة وين أي بزحات حتوص لزخونة هجي انتي دي وبيكي حوي إثيوبياوي إيرتراوي مالتي جن حزب إيرتراوي يفكره حزب تجراوي يفكره هجي أنا انتي مثلني تقرنيا درف أي إيرترا زبالة نه تقرأ زبالة تقرنيا درف أي حجي مبزحتي بلوت إيرترا يعني وصلوا ونيات من تايو حساب يفوتوا ولا زم تقرأ ونزنا عبيت درفتكو حساب يومي يلو خلمي ولا قدم حجاي يسرحون قن إيرتراويان حساب يسرحهم زخنا بلوت ولا حدا إيرتراوي دوي لك ولا كورتات أو يروبيل أنت حد بلوت لك وي ما يزيد عم ايديا قليم زورم سلازي برني إيرترا نتقرايز بهال اي فلالين تقرنيا حدي ولا إيرترا ولا ابرا يمانا برا يلواز بهال لا حق تقينو من تدنق الى مخاف درفتس من تدنق الى كيروس يلو اي كابناتنا انا زبلناكا حدا غزون حتى كان نركا حنا مفداي سيبل يقالوا لا نمنتا احنا مفداي زبل وحنا كنت يفودوا كله بعلم إيرتراويان تم دليت فتحكو حنا يفودوا له
ትግራዋይ ዝወፅሖ በደል እውን ኮ እዩ ጥራሕ ተብ ኤርትራ ተፈጸመ በደል ኣይኮነን ገንፊሉ ከምዚ ዓይነት ስጉምቲ ክወስድ ገይርዎ ዘሎ ነቲ ኤርትራዊ እቲ ኣብ ትግራይ ተፈጸመ በደል እውን ዕዳና እዩ ኢሉ ዝወስዶ ነዚ ስርዓት እዚ ኣደም ትግራይ ኮንካ ምክንያቱም ኣብ ኩሉ ኢትዮጵያውያን ወይ ተጋሩ ገጠምት ኣለኹም ዜማት ይኹም ኣቀናበርቲ ኣለዉ ኣሚና ዋሕድት ኣለዉ ንኣብነት መብዛሕትኡ ናትካ ግጥምታት በረከት ወልዱ ይሰርሖ ቤኪ ብጣዕሚ ትግራዋይ እዚ ናይ ኤርትራ ናይ ኢትዮጵያ እንዲያውም ኣነ እንታይ እናድዘኒ ኣብ ዩቲዩብ ኒው ኤርትራያን ሚውዚክ ትግርኛ ተዝባል ትግርኛ ከምኡ ዝብል ኣሎ ባዕለ ናይ ኤርትራ ናይ ኢትዮጵያ ካብ ዝባል ኒው ትግርኛ ሙዚክ ተዝባል ዓርፍ እዩ ትሪእዎ ኣለኹም እቲ ኢንቴንሽንስ ናቶም እዚኦም ሰባት እዚኣቶም ኩሉ ኢንቴንሽንስ ናቶም ነታ ኤርትራ ትብል ኣታክ ንምግባር እዩ ኣነ we have to be very diligent ከምዚ ጥንቃቐ የድልየና ኣሎ ካብ ትግራይ ዝመፅእ ኢሊት I don't know ስለምንታይ እዚ ሰብ እዚ ኣነ እኳ ናይ መን ደርፊ ይህብ ነይሩ ኣብቲ ስነ ጥበብ ብዕምቆት ስለ ዘይከታተሉ ኣይፈልጦን እየ ነይረ ግን ዋይ እቲ ደርፍታት ናቱ ተጋሩ ዘይወስድዎ ንኤርትራ ጥራይ ፕሮግራም ክገብር ዝፍትን እቲ ደርፍታት ናቱ ድማ ኩሉ ግዜ ንፕሮግራሚንግ ላንጉጅ ነቲ ሕብረተሰብ ካልቸር ኢዝ ቨሪ ኢምፖርታንት ንሓደ ሕብረተሰብ ንክፀልዎ ወይ ናብቲ ንስኻ ትደልዮ ንክትወስዶ ካልቸር ወይ ካልቸር ማለት ካብ ባህሊ ስነ ጥበብ ደርፊ ገለመላ ተራ ኣለዎ እዩ እዚ ዝተራዚ ስለምንታይ ይፃወትሉ ኣለዉ and ኤርትራያን ሙዚክ እንድሕር ተባሂሉ why is it a problem for you ኤርትራውያን ትቦም ተለኻ of course ደርፊ ስለ ዘሎ ከኣልዮም እዩ ዝፍትን ዘሎ it's all the plan እታ ትግርኛ ናብ ትግራይ ከፀጋዓ ስለ ተቐርበሉ ኣዞ ትግርኛ ወይ ገለገለ ምባል ፀገም የብሉን by the way እቲ ኣልጎሪዝም እውን ትግርኛ ሶንግ ጥራይ ተልካ ኩሉ ኣይኮነን you have to give different categories ምክንያቱ ዩቱብ ፅቡቅ ገይሩ ስለ ዘይፈልጠና ኤርትራ ክትብል ኣለካ ካልእ ክትብል ኣለካ ሰብ ተፀሊሉ ወይ ዓሻ ስለ ዝኾነ ኣይኮነን እቲ ሽም ናይ ኤርትራ ወይ ኢትዮጵያ ዝብል ሙዚቃ ምክንያቱ ብዙሕ ኮንተንት ስለ ዘሎ ዩቱብ ነቲ ኣልጎሪዝም ዘድልዮ ኪቦርድ ክትበክ ትክእል ኣለካ anyway እዚ ሰብ እዚ ይሪኦ ኣለኹ ክንጥንቀቐሉ ከም ዘለና ኣነ am very pretty ኣነ ርግፀኛ ካብ እዚ ወዲ እዚ ክዛረብ ዝጅምር እቲ ደርፍታት ካብኡ ክመፅእ ዝኽእል ብዙሕ ሽግራት ከጋጥሞ ምዃኑ ምክንያቱ እቲ ኣሮጋንስ ትዕቢት እንድዩ ተዛርብ ዘሎ ኤርትራ ስነ ጥበብ ምናልባት እሱ ቅድሚ ምምፅኡ ኣብ ዝለዓለ ብራኸይ ነይሩ ምናልባት ንሱ መፅዩ ንታሕቲ ይውሪድዎ ክኸውን ዝኽእል ናይ ኤርትራ ስነ ጥበብ እምበር ንላዕሊ ክወስዶ ከም ዘይክእል ፍሉጥ እዩ እቶም ስነ ጥበበኛታት ድማ ንሕና ከም ሰማዕቲ ንሕና ኢና ሼፕ ንገብሮም እቲ ደርፊ ካበይ ይመፅእ ንሕብረተሰብና እንታይ ይፅልዋ ኣለዎ ድማ እቶም ሰማዕቲ ኢና ንውስን እምበር እቲ ግጥሚ ዝህብ ወይ ከቲ ደረፋ ኣይኮነን ዝውስን እቲ ደርፊ ተደይደሊኻዮ ኣይትሪኦን ኣይትሰምዖን ኢኻ ድሕሪኡ እቲ ሰብ ስነ ጥበበኛ እንታይ ዓይነት ዲስፕሊን ክህልዎ ከም ዝኽእል ድሕሪ ናይ ኤርትራውያን ክትብ ኮይንካ ስለምንታይ ንኤርትራ ከም ሃገር ከተኽብራ ዘይትኽእል ንምንታይ እቲ ኤርትራውነት ፅቡቅ ክስማዓካ ዘይክእል ጎረቤት ተኮይንካ እኮ ነቶም ጎረባብትኻ ኣነ ከምዚ ክበኩም ሽም ኣቦኹም ሽም ሃገርኩም ቀይሩ ትብሎም ኒኻ እሳቶም ደርፊ እንድሕሪብካዮም ኣለኻ ድሕሪ ደርፍኻ ይገዝእዎ ኣለዉ ኣይደኖ ይገዝእዎ ድዮም ወላ ቻሪቲ ዝቦም ኣይፈልጥን እየ ግን ብሓፈሻ እዚ ኣንፈት ኣካይዳ ብኩሉ መንገዲ ብፖለቲካ ብካልቸር ብኩሉ መንገዲ እዮም ዝፍትኑ ዘለዉ ብውግእ እውን ፈቲኖም እዮም ኣይሰለጦምን ስለ ዝኾነ እምበር ስለዚ ክንጥንቀቕ ከም ዘለና ሕጂ ናብ ናይ ኤርትራ ክምለስ እየ ንዊሕ ከይደ ኣለኹ this is very important እዛ ቪድዮ እዚኣ እስከንስማዕያ ቅድሚ ናይ ኤርትራ መጀመርያ እዚኣ ከርእየኩም ደልየ ኣለኹ መንግስቲ ስዊትዘርላንድ ኣብ ልዕሊ ኤርትራውያን ብሓፈሻ ትሪር ኣካይዳን ትሪር መርገፅን ካብ ዝህልዎ ነዊሕ እንድዩ ገይሩ ዘሎ ኣብ ዝሓለፈ ድማ ሓደ ፍሉይ ፕሮግራም ናይ ቲቪ ገይሩ ነይሩ ኣብኡ ድማ መዓልቲ ናፅነት ንዲክታተር ኢሳያስ ዝዝክሩሉን ንዕዑ ዘኽብሩሉን በዓል ብምባል ተዛሪቦም ነይሮም እዚ ድማ ካብቲ ነዊሕ እዋን ኣንጻር ኤርትራውያን ክኸድዎ ዝፀንሑ መንግስቲ ኤርትራ ድማ ከምቲ ዝድለ መልሲ ይህብ ስለ ዘይነበረ ካብኡ ዝተበገሰ እዩ ናፅነት ናይ ኤርትራ ስዊስ እውን መዓልቲ ናፅነት ተብዕል እያ ናሽናል ደይ ኣለዎም ዕለት 1 ወርሒ 8 ስለዚ ናፅነት ናይ ሃገርን ፖለቲከኛን ሓደ ከም ዘይኮነ ፅቡቅ ገይሮም እዮም ዝፈልጡ ስለምንታይ ግን ከምኡ ይብሉ ኣለዉ ምክንያቱ እቲ ንኤርትራ ምስይጣን ወይ ከዓ ዲሁማናይዝ ንኤርትራ ኣኽፊካ ምዝራብ ኣብ ፖለቲካ ኣጀንዳ ስለ ዘለዎም ኣብ ኤርትራ ኤርትራውያን ኣብ ስዊስ ኣይሰርሑን እዮም ከምዚኦም እናበሉ ነዊሕ እዋን ከይዶም እዮም ሕጂ ድማ ነቲ ፖለቲካ ኣብ መንጎ ንኤርትራውያን ዝግበር ዘሎ በዓላት ናይ ኤርትራ መዓልቲ ናፅነት ዝግበር ዘሎ ብበዓል እንታይ እዮም ዝጥቀምሉ ዘለዉ ንፖለቲካ እዮም ዝጥቀምሉ ዘለዉ ኤርትራውያን እንድሕሪ ዲሞክራሲ ኣለና ናፃ ሓሳብካ ናይ ምግላፅ መሰል ኣሎ ኣብ ስዊትዘርላንድ እንድሕሪ ትብል ኮይንካ ኤርትራዊ ታሪኹ ከኽብር ባህሉ ከኽብር ድሌቱ እዩ ድሌቱ ክትዓፅዎ ይትኽእልኒ ኢኻ መዓልቲ ናፅነት ምስ ፕሬዚደንት ናይ ሃገር ወይ ከዓ ምስ ፖለቲከኛ ናይ ሓደ ድማ ዘተሓሓዝ የብሉን
ዝኾነት ሃገር ናጽነታ ከተብ ብዛዕባ እናተዛረብ ከለኹ ከይወጻኹ ከለኹ እዚያ ከርእየኩም እየ ሰባት ታሪኾም ንክስንዱ ክሳዕ ክንደይ ንድሕሪት ተመሊሶም ከም ዝኸዱ ዘለዉ ንዓይ ዘገረመኒ እዩ ኣነ ኣም ቨሪ ኣም ፖዚቲቭ ንዓኻትኩም እውን ከገድሰኩም ከም ዝኽእል ኣብ ፈረንሳ ኣብ ባፅዕ ኣብ ካልኣይ ኩናት ዓለም ፈረንሳውያን ከም ዝሞቱ ትፈልጡ ነይርኩም ዶ ኣብ 8 ወርሒ 5 1945 ፈረንሳውያን ኣብ ባፅዕ ምስ ጣልያን ተዋጊኦም ከም ዝሞቱን ኤምባሲ ናይ ፈረንሳ ኣብ ኤርትራ ኸይዱ ነቶም ሞታት ናቱ ዕምባባ ከም ዘውርደሎም ስለዚ ድሕሪ ፈረንሳ ኣብ ዝኾነ ጫፍ ናይ ዓለም ከይዳ ነቲ ናታ ቅድሚ 70-80 ዓመት ዘጋጠመ ተብዕል እንተላ ኤርትራ ትማል ዘጋጠመ ታሪክ እሙኻ ብዙሕ መስዋዕቲ ዝተኸፈለሉ ናጽነት እንተዘኪራ ብኸመይ ብናይ ሎጂክ እዩ ገበን ክኸውን ዝኽእል ወይ ንኤርትራዊ ከም ገበነኛ ክቁፅሮ ዝኽእል ኦፍኮርስ እቲ ኣንጻር ኤርትራ ዝግበር ካምፔይን እሱ ድማ ሰባት ናጽነቶም ንከየኽብሩ ከምዚ ንሪኦ ዘለና ኣብኡ እናመጻኻ ነቶም ሰባት ብምህራምን ብምቕጥቃጥን ዝግበር ዘሎ ካምፔይን ኤርትራውያን ኣብ ናሓትሕዶም ባእሲ ስለ ዝፈጥሩ ዘለዉ እዚ በዓል እዚ ክበዓል የብሉን ፀጥታ ናይ ሃገርና ይዝረክ ስለ ዘሎ ሽም ናይ ሃገርና ይዝረክ ስለ ዘሎ ዝብል ይርዳእካ እዩ ዓዶም እዩ ሕጊ ከውፁ ስለምንታይ ሕጊ ውፅኢኹም ስለምንታይ ከምኡ ኢልኩም ክትብሎም ኣይትኽእልኒ ኢኻ ኦፍኮርስ እቲ ቫዮለንስ እዚ ኣብ ሆላንድ ዝተኻየደ ንኣብነት እዚኦም ሰባት ትሪእዎም ዘለኹም ሩኡይ ገበን ክፍፅሙ ዝሰራዩ ኣብ ትዊተር እታ ቪድዮ ሼር ገይረ ኣለኹ ኣብ ትዊተር ናተይ ኤክስ ማለት እዩ ኣብ ላዕሊ ትሪእዎ ኣለኹም ጂ ድራር ኢልኩም ወይ ከዓ ኣት ጂ ድራር ኢልኩም ከምዚ ኣብ ላዕሊ ዘሎ ፕሊዝ ፈሎው ግበሩኒ ብቪድዮ ገይረ ኣለኹ ናብ ካልኦት ኢንተርናሽናል ኦዲየንስ ንክኸይድ ድማ ሼር ክንገብሮ ክንክእል ኣለና ስለዚ እዚ ዓይነት ገበና ስለ ዘጋጥም ዘሎ ክበዓል ኣይንደልን ኢና ክብሉ ይርዳእካ እዩ ባእሲ ዘጋጥም ስለ ዘሎ ባእሲ ዘይደልዩ ስለ ዝኾኑ ከምኡ ክብሉ ይኽእሉ እዮም ኢን ጀነራል ግን እቲ መንግስቲ ኤርትራ ሂብዎ ዘሎ መልሲ እዚ ብዚ ንሪኦ ዘለና ናይ ብሓቂ ፅቡቕ መልሲ ኮይኑ ረኺበዮ ስለምንታይ ከምዚ ዓይነት ክግበር ከሎ እቶም ኤምባሲታት ድዮም እቶም ወከልቲ ኣብ ዩኤን ዘለዉ ድዮም ንዝግብኦ ኣካል ናይቲ ሃገር መልሲ ክወሃብ ክኽእል ኣለዎ ስለምንታይ መልሲ ተዘይተዋሂቡ ዋላ ሚኒስትሪ ሓበሬታ የማነ ገብረ መስቀል እውን ነቲ ሓበሬታ ኣትሪሩ ፅሒፉሉ ነይሩ ስለዚ እንታይ ማለት ሸር ገይርዎ ኣትሪሩ ድማ ኮኒንዎ ነይሩ መዓልቲ ናጽነት ናይ ህዝቢ ኤርትራ ታሪክ ስለ ዝኾነ ሰባት ድማ ታሪኾም ንከቕብሩ ዝሓለፈ ታሪኾም ንከቕብሩ ንክፈልጡን ብኡ ኣማኪሎም ብሓደ እንተባዕሉ ዝኾነ ይኹን ገበን ናይ ስዊስ ዝጥሕስዎ ነገር የብሎምን እዚ ድማ ቀደም ዝግበር ዝነበረ እዩ ኣብዚ እዋን እዚ ግን እቲ መዓልቲ ናጽነት ዘይኮነ ፀገም ኮይኑ ዘሎ እቲ ባእሲ እዩ ግን ነቲ ምክንያት ናይ መዓልቲ ናጽነት ተጠቂሞም ዝዛረብዎ ዘለዎ ግን ቅቡል ዘይኮነ እዩ መንግስቲ ኤርትራ ነዚ በቲ ኤምባሲ ናቱ ገይሩ ዝመለሶ ድማ ልዑል ክብሪ ኣለኒ this is really really important ንዝግብኦ መልሲ እንተዘይሂብካዮ መሊስካ ኢኻ ተሻድኖ ሕጂ ኣብቲ ኔክሳር ስናትና ክንሰግር ኢና እስካብ እዚኣ ሓንቲ ኢንተርቪው ረኺበ ኣለኹ ስምዕዋ ድሕሪኡ ናብ ካልእ ክንሰግር ኢና ከተውፍር ደሊኻ ዝኾነ ዋኒን ከተበጋግስ ደሊኻ ዘለቅሕካ ባንካ ክብሉ ኣለዎ ንኸምኡ ኢና ንሰርሕ ነዛ ዘረባ ደይኮንኩስ ድሕርያ ኣገዳሲት ዘረባ ዝዛረብ ሕቶ ኣላቶ ክሰምዕዋ ኢኹም ስምዑ እጂ ኣለና ምቁርብተይ ሓደ ናይ ዓመት ግዜ ከድልየና እዩ ካብኡን ትሓስብ ግን ውዒሉ ሓዲሩ ኣይንገድፈና ስራሕ እዚ ገንዘብ ናይ ኤርትራውያን ኣብ ውሑስ ባንካታት ከም ዝቕመጥ ወለዱ ኣገልግሎቱ ከም ዝዓቢ በንፃሩ ከዓ ተን ናይ ማል ትካላት ዝበሃላ ፋይናንሻል ኢንስቲትዩሽንስ ዝርግሐ ሃልይወን ኣብ ኬንያ ኣብ ዩጋንዳ ኣብ ደቡብ ሱዳን ኣብ ሰሜን ሱዳን ካብኡ ርሕቕ ኢልካ እውን ትዕድል ኩሉ ክእል ኣለዎ ፀገም ከዓ ይብልናን ከምኡ ንገብር ግን ቁርብተይ ከም ዝበልኩካ ጥንቃቐ ግን ምዝ ክበሃል ዝፀንሐ ሲ ቁርብ ርኢቶ ንምፍሳስ እዩ ብዛዕባ ንግድን ብዛዕባ ነጋዶን ንዛረብ ኣለና ግን እቶም ብዛዕባ ነጋዶ ንዛረበሎም ዘለና ሲ ክንደዮም ብምእታዊ እንድሕር ወሲድናዮስ ክንደዮም ብማርኬቲንግ ብኢኮኖሚክስ ተማሂሮም ኣብ ንግዲ ተዋፊሮም ዘለዎ ብኤርትራ ወይ ከዓ ኣብ ደገ ዝዋፈሩ ዘለዎ እንድሕር ኢልና 10 ካብ ሚእቱን ኣይኮኑ እቶም 9 ካብ ሚእቲ ንብሎም ዘለና ብዛዕባ ማርኬቲንግ ኢኮኖሚክስ ብግቡእ ተማሂሮም ዲግሪ ወይ ዲፕሎማ ሒዞም ዝዋፈሩ ይኮኑ ልክዕኡ ኢንፍራስትራክቸር ዴቨሎፕ ንገብር ኣለና ነዞም ንምትብባዕ ጎኒ ንጎኒ ምዝ ግን ልክዕ ሚኒስትሪ ትምህርቲ እንድሕር ሄድካ ሰባት ትሃንፅ ኣላ ሚኒስትሪ ጥዕና እንድሕር ሄድና እውን ሰባት ይሃንፁ ኣለዉ ሚኒስትሪ ኣግሪካልቸር እንድሕር ሄድና ንሳቶም ሰባት ይሃንፁ ኣለዉ እዞም ዝሃንፅዎም ዘለዉ ሰባት ብዲግሪ ማርኬቲንግ ብኢኮኖሚክስ ተማሂሮም ኣብ ንግዲ ተዋፊሮም ዘለዎ ብኤርትራ ወይ ከዓ ኣብ ደገ ዝዋፈሩ ዘለዎ እንድሕር ኢልና 10 ካብ ሚእቱን ኣይኮኑ እቶም 9 ካብ ሚእቲ ንብሎም ዘለና ብዛዕባ ማርኬቲንግ ኢኮኖሚክስ ብግቡእ ተማሂሮም
ዲግሪ ወይ ዲፕሎማ ሒዞም ዝዋፈሩ ይኮኑ ልክዕዩ ኢንፍራስትራክቸር ዴቨሎፕ ንገብር ኣለና ንዞም ንምትብባዕ ጎኒ ንጎኒ ምዝ ግን ልክ ሚኒስትሪ ትምህርቲ እንድሕር ሄድካ ሰባት ትሃንፅ ኣላ ሚኒስትሪ ጥዕና እንድሕር ሄድና እውን ሰባት ይሃንፁ ኣለዉ ሚኒስትሪ አግሪካልቸር እንድሕር ሄድና ንሳቶም ሰባት ይሃንፁ ኣለዉ እዞም ዝሃንፅዎም ዘለዉ ሰባት ብዲግሪ ብዲፕሎማ ደረጃ ይኸዱ ኣለዉ ድሕት ኢልካ ከዓ ንሓረስቶት እውን ከመይ ገይሮም ነቲ እሳቶም ዘዋፍርዎ ዘለዉ ትካላት ከመይ ገይሮም ማኔጅ ገብርዎ ንዓታቶም እውን ትምህርቲ ይወሃብ እዩ ኣብ ሚኒስትሪ ንግዲ እንድሕር መፂና ግን እዚ ኣሎ ዶ እቶም ነጋዶ ሴሚናራት ወይ ከዓ ወርክሾፓት ወይ ትሬኒንግ ይወሃቦም እዩ ሓደ ሰብ ዱካን ከፊቱ ኣብታ ጎኑ ፅቡቅ እቶት ትረኽበላ እንድሕር ኮይኑ ሓደ ነጋዳይ ከዓ መፂኡ ጎን ኣሃ ወዲ ክስቶ ከምዚ ረኺቡላ ኣሎ ኣነ ከዓ ከማ ክረክብ ኢሉ ተጫራታይ ዝኸውን ዘሎ እምበር ብግቡእ እንታይ ንግዲ ፈሊጡ ዝዋፍር ኣይኮነ ስለዚ ኣነ ንርኢቶይ እንታይ እዩ ሚኒስትሪ ንግዲ እውን ቤት ትምህርቲ ከፊቱ ነዞም ነጋዶ ኣብ ክንዲ ታክስ ኣይከፈልካን ወይ ከዓ እዚ ኣየማልእኻኒ ኢልካ ዱካኑ ተዓፅወሉ ወይ ተቐፅዖ ብግቡእነት ክርዳእ ኣለዎ እንታይ ታክስ ምኽፋል ነቲ ሃገር እንታይ ይርብሖ ንዑ እንታይ ይርብሖ ነዚ ክኸውን ዝኽእል ቤት ትምህርቲ ኣትሊስት ሚኒስትሪ ደረጃ ወይ ከዓ ከምዚ ሚኒስትሪ ሕርሻ ዝገብሮ ዘሎ ናይ ወርሒ ናይ 2 ወርሒ ሴሚናራት እንዳሃብካ ነቲ ነጋዳይ እውን ጎኒ ምስቲ ኢንፍራስትራክቸር ዴቨሎፕ ንገብሩ ዘለና ክመሃርን ክምዕብልን ክፈልጥን ኣለዎ እዚኣ ርኢቶ ናይ ብሓቂ ዘገርም ናይ ብሓቂ this is very brilliant suggestion ወላ ሓሳብ ናይ ብሓቂ ንግዲ ኣብ ሕብረተሰብና ብልምዲ ዝግበር እዩ of course ቤት ትምህርቲ ምሂርካ ነጋዶ ከተማዕብል ኣይትኽእልኒ ኢኻ ወይ እውን ብትምህርቲ ጥራይ ኣይኮነን አንተርፕረነርሺፕ ወይ ከዓ ንግዲ ብሓፈሻ ግን ንግዲ ምስ ተገበረ እቶም ዩኒቨርሲቲታት ድዮም እቶም ኮሌጃት ካብኡ ዝምረቑ ነቶም ነጋዶ ገሊኦም አካውንታንትስ ገሊኦም ማርኬተርስ ገሊኦም ቢዝነስ ስትራቴጂስትስ ቢዝነስ ፕላነርስ ገለ መላ ኣብ ኩሉ ዓውዲ ኮይኖም ክሕግዝዎ ይኽእሉ ኣብ መወዳእታ ግን እቲ ቢዝነስ ሓደ እቲ መንግስቲ ሚኒስትሪ ንግዲ ማለት እዩ ናበይ ኢንቨስት ክገብሩ ከም ዝኽእሉ ዝተፈላለዩ ክኢላታት ናቱ ገይሩ እቲ ነጋዲ እንታይ ክኽተል ከም ዘለዎ ወይ እውን እኮ ብዓለም ደረጃ ከምዚ ቻይና ዝገብሮ ዘላ ፕላናት ምስ ኣውፅአ ኣብዚ ዓውዲ እዚ ኢኹም ኢንቨስት ክትገብሩ ዘለኩም ድጎማ ክንገብረልኩም ኢና ናብዚ ዓውዲ እዚ ክትከዱ ትኮይንኩም በዚ ክትከዱ እንድሕር ኮይንኩም ክንሕግዘኩም ኢና ኣብዚ ዓውዲ እዚ ግን ኣይንደልን ስለዝኾነ ኣይትግበሩ ናበለ ነቲ መንግስቲ ዝደልዮ ምስቶም ነጋዶ ነቶም ነጋዶ ኣክንዲ ኩሉ ግዜ ክትቀፅዖምን ከተፈራርሆምን ትፍትን እንታይ ዝብል ዘሎ ክትምህሮም ኣለካ ዘይፈልጥዎ ሓደ ሰብ ብልምዲ ጥራይ ዝኸይድ እንድሕር ኮይኑ ብዙሕ ነገራት ጌጋ ኮይኑ ክስምዖ ወይ ከዓ ብዝመስሎ ጥራይ ክኸይድ ይኽእል እዩ ንኣብነት ንግዲ ክበሃል ከሎ ምስ ኮንትራባንዳ ብዙሕ እዩ ዝተሓሓዝ ኣባና ንመንግስቲ ሽክዕካ ካብ መንግስቲ ተጠዊኻ ወይ ገለ ጌርካ ጥራይ ትገብሮ እንድሕር ከምኡ ዓይነት ማይንድ ሰት ኣሎ ምክንያቱ ብዙሕ ግዜ ንግዲ ማለት ካብ ሕጊ ወፃኢ ወይ ከዓ ገለ ነገር ናጉደልካ ዝግበር ዓይነት ስእሊ ስለ ዘሎ እቲ ትክክለኛ ንግዲ ግን ንነፍሱ ረቢሑ ነቲ ሃገር ዓብ ረብሓ ዝህብ ነቲ ሃገር ብዙሕ ቀረባት ከምፅሕላ ዝኽእል መንግስትን ቢዝነስን ወይ ከዓ ንግድን ብሓደ እንተኸይዱ ድማ ሃገር ክምዕብል ዝኽእል ብዘይ ናይ ንግዲ ወይ ዘይ ናይ ነጋዶ ምምዕባል ሃገር ክምዕብል ኣይክእልን እዩ ከምኡ ድማ እቲ ሃገር ክምዕብል ተኮይኑ ኩሉ ግዜ ነጋዶ ብትክክል መንገዲ ከም ዝሰርሑ ግብሪ ከም ዝኸፍሉን ከምኡ ድማ ግብኦም ፈሊጦም ትክክለኛ መንገዲ ሒዞም ነቲ መንግስቲ ተሓጋጊዞም ክኸዱ ከም ዝኽእሉን እዩ ዝገብር ብጣዕሚ ፅቡቅ ዝኾነ ልቦና እዩ ከምዚ ሓበሬታታት ድማ እናሃብኩ ክኸይድ እየ ሕጂ ሓንቲ እዚኣ በዚኣ ጌርና እውን ክንውዲ ንኽእል ነዚኣ ስምዕዋ ኣድባና ክሕይል ክኽእል ኣለዎ መሰረታዊ ኣብቲ ቅድመ ግንባር ክስራዕ ዘለዎ ጠበንጅኡ መሳርሒኡ ሒዙ ነዚ ውግእ እዚ ክምክቶ ዘለዎ ከዓ እቲ መንእሰይ እዩ ከመይ ገይሩ ተወቲቡ ይሰርሕ ኣብ ማእከላይ ምብራቅ ዘሎ ኣብ ኣፍሪቃ ዘሎ ኣብ ኤውሮጳ ዘሎ ኣብ ኣሜሪካታት ዘሎ ኣብ እስያ ዘሎ ነናይ ከባቢኡ ነናይ ጎደብኡ መኸተ ከመይ ገይሩ ደሚሩ ይሐይሎ ሓንቲ ሰከንድ ከይሰልከየ ቀፃሊ ከመይ ገይሩ ይሰርሕ በቲ ሓደ ከዓ ዋኒኑ ከይረስዕ ማለት እዩ ትምህርቱ ስርሑ ሽቕለት ኣፍራይነቱ ንቤተሰቡ ንስድርኡ ዝገብሩ ሓገዝ ከይረስዐ ኩሉ እዚ ኣጣሚሩ ክሰርሓሉ ክእል ኣሎ ኣወዳድባና ክሕይ እዚኣ ኣገዳሲት እያ ሕብረተሰብና ኣወዳድባ ክቕይርን ከስተኻኽልን ከም ዘለዎ እዩ እንታይ እሱ ከዓ ኣብ ንነብሮ ዘለና ዓዲ ኣብ ስዊስ ድዩ ኣብ ኖርዌይ ድዩ ኣብ ስዊድን ድዩ ኣብ ጀርመን ድዩ ኣብ ካናዳ ድዩ መጀመርያ ውዳበ ክህልወና ኣሎ ክንጥርነፍ ክንክእል ኣለና ክበሃል ከሎ
ብዙሕ ጥርናፈታት ከም ዘሎ ይዝንገር ስለዚ እቲ ጥርናፈ ዘሎ ተወዲቡ ዘሎ ሓይሊ ከመይ ጌርካ ሓደ በብወገኑ ሓደ በብሽጣሩ ዘይኮነ ብዝተወደበ መልክዕ ናብ ሃገሩ ኣስተዋፅኦ ንክገብር ምሁር ብትምህርትናቱ ኣብ ሕክምና ዝሰርሕ ዘሎ ኣብቲ ሕክምናታት ከይዱ ሰርቪስ ክምህር ከሰልጥን ኣብ ፕራይቬት ቢዝነስ ዘሎ ኣብቲ ናቱ ዓውዲ ኣብ ኮሌጃት መምህር ኮይኑ ዘሎ ወይ ካገለ ዲግሪ ዘሎ ኣብቲ ኮሌጃት ከይዱ ዘድሊ ሰርቪስስ ንክህብ በብሞዩ ኣብ ህንፃ ተዋፊሩ ዘሎ ናብቲ ናይ ህንፃ ሓገዛት ክገብር ብኡ ገይሩ ድማ ናቱ ቢዝነስስ እውን ናብኡ ክኸፍት ስለዚ ዝተወደበ ሕብረተሰብ ክንሃንፅ ክንክል ኣለና ሓንቲ ሓሳብ ካብ ናይ ኤርትራ ማሕበረሰብ ናይ ኤርትራ ማሕበረኮም ናይ ኤርትራውያን ኣብ ስዊስ ዘሎ ዝሰማዕኳያ ኣበይ በፂሓላ ይፈልጥኒ መጀመርያ ናይ ፕሮፌሽናልስ ኔትወርክ ክህልዎ ኣብ ነፍሲ ወከፍ ሃገር ዝብል ኣብ ኣሜሪካ ናይ አይቲ ክንደይ ሰባት ኣለው ዝተመረቑ ሓደ ዳታቤዝ ተሎ ኣካውንቲንግ ዝተመረቑ ማኔጅመንት ዝተመረቑ ኣብ ሄልስ ኬር ብጥዕና ዝተመረቑ ብሕርሻ ዝተመረቑ ብኻልእ ብሕጊ ዝተመረቑ ናቶም ዴታቤዝ ተለካ ኮይኑ ወይ እውን ናይ ደኳትር ናይ ካልእ ኣብ ስዊስ ከምኡ ዴታቤዝ ኣብ ሓደ መዝገብ ናይ ሓበሬታ እንተለዎም ኣብ ዓዲ እንግሊዝ ከምኡ ኣብ ስዊድን ከምኡ ኣብ ጀርመን ከምኡ ኣብ ሆላንድ ከምኡ ኖርዌይ ካልኦት ሃገራት ድማ ከምኡ ዓይነት ኣወዳድባ እንተሎ እቲ ኤምባሲታት ድዩ ወላ እቲ ማሕበረኮማት ኣብኡ ዘሎ ነዚ ነገር እዚ ነቲ ኩሉ ሰብ ክሳተፍ ኣይክእል ነቶም ውሑዳት ኣብቲ መድረክ ኣስኢሎም ዘለው ንዓታቶም ብዝተወገነ መንገዲ ክኢላታት ኣምፂኻ ኣብ ኤርትራ ክኸዱ ከለዉ ድማ ኩሉ ባዕሎም ክገብርዎ ዘይኮነስ ኔትወርክ ፈጢርካ ሰብ ኤርትራ ከይድ ከሎ ሰለስተ ሰሙን ኣብ ገዝኡ ክገብር ተኮይኑ ክልተ ሰሙን ኣብ ገዝኡ እንተገይሩ ምናልባት ሓንቲ ሰሙን ኣብ ኮሌጅ ድዩ ኣብ ሕክምና ድዩ ኣብ ገለ ቦታ ብምኻድ በቲ ብቅዓት ናቱ ዘለዎ ተመክሮ ክለዋወጥን ነቲ ኣገባብ ኣሰራርሓ ዘሎ ክፈልጥን ከፍልጥን ዓብይ ኣስተዋፅኦ ምገበረ ኩሉ ነገር ብዓይኒ ገንዘብን ብዓይኒ ቢዝነስን ጥራይ ዘይኮነሲ እቲ ኔትወርክ ክህነፅ ክኽእል ኣለዎ ኣብዚ ጉዳይ እዚ ዝተገበረ ነገር እንተሎ ኣብ ፕሮሞት ምግባር ናብ ህዝቢ ንምትሕልላፍ ኣነ እውን ግደናተይ ክገብር ክእል እየ ኣብ ስደት ዘለኻ ጀርመን ዲኻ ዘለኻ ኣብ ካልእ እተን ሃገራት ንባዕለን ስደተኛታት ፀሊአን ኣለዋ ስለዚ ውዒልካ ሓዲርካ ንዓድኻ ተመለስ ዝብላካ ፃውዒት ወይ ከዓ ድፍኢት ከጋጥመካ ምዃኑ ፍለጥ ስለዚ ብዛዕባ ዓድኻ ምሕሳብ ነቶም ዕቑባ ሂቦምካ ዘሎ ሃገር እውን ድሌቶም እዩ ዕቑባ ክቡኻ ከለዉ ክሳብ ሰላም ዝኸውን ወይ ኩነታት ክሳብ ዝዕረ ወይ ፖለቲካዊ መድረክ ፖለቲካዊ ዕቑባ ሂቦምካ እንተለዉ ክሳብ ፖለቲካዊ ምቅያር ክሳብ ዝገብር ንሱ ድማ ንዓኻ ብዝርዳእካ ዘይኮነ ንዕኦም ብዝርድኦም زي بإيرترا تخدو زلا منجدي مس أوروبا وحبرت مستليان تبغ زمدنا تجرا نيرترا قداي تفتح له قبل 5 غلو كتفلت تتكلال لك سلازي هو بوليتيكا عقبانات كا ديسكواليفاي كونغورينا قبل 5 غلوون كتحسب كتكلال لك معناته اب مبراق اب سريلانكا تذكروا تخوينكم هاي تذكروني هم قالهم انا خمس خلو غاب زعدي كان سدتنيا مسانا زاتو زنبره سريلانكا يو دحر كلتا عمد 3 عمد ديو እታውዝ ዝነበረ ሲስተም ተቀይሩ ተባሂሉ ጉዳይ ናይ ስሪላንካ መይቱ ብዙሓት ሰባት ካብዚ ንስሪላንካ ከም ዝምለሱ ገይሮም ስለዚ ኩሉ ግዜ እቲ ፖለቲካ ናይቲ ሃገር ክቅየር ከሎ መድረክ ክቅየር ከሎ እቶም ዕቑባ ሂቦምካ ዘሎ ሃገራት እውን ነቲ ፖለቲካዊ ዕቑባናቶም ኣልዮም ንዓድኻ ተመለስ ኢሎም ክግድዱኻ ከም ዝኽእሉ ምሕሳብ ከድልዩ ደቂስካ ስዒልካ ወረቐት ወሲደ ኢልካ ደቂስካ ብፍላይ ኣብ በነፊት ኣብ መንግስቲ ተፀጊዕካ ትነብር ዘለኻ ሓደገኛ መድረክ ክፅበየካ ከም ዝኽእል ክትጥንቀቕ ክትከላለካ ክንጥንቀቕ ክንከል ኣለና ናበልኩ ናይ ሎማ ኣርስቲ ኣብዚ ጉዴ ከም ወትሩ ናትኩም ሪቶ ናትኩም ሓሳባት ናትኩም ደጋፊ ዝበልኩም ነጥቢ ናብዚ ክትቅርቡና ተማሕፀንኩ ናይ ሎማ ኣርስቲ ኣብዚ ጉዴ ምዝያለ በዋኽ ገድፈኩም እየ ፕሊዝ ላይክ ግበሩ ሰፖርት ግበሩ ኣብ ሂወትና ሱር በተኻው ለውጥ ክንገብር ንደልዶ እምበኣር ንደሊ እንተኮይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፅነት ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርነት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ዲ ገዛ ኣብ ኣፍሪካ كجزء وطني هاللخا نزي من قد زك حق زنا زغل استفل عليه قرصات لنا اعطيكم ريكم حبايبي ديروبا دك حاده صدرا يحوت كامل لغو ما فكرتي اريترا تتعجمير اخاي تخلينا يكزنا فارنو ساي تفي اخاي مزنتي قراتنا هنقزانا واتا سترانا استفادونا بفرارنا
علي حزنا